ሓንቲ ጓል ሰንዓፈ ካብ ሚሊ ወሊዳ ጠኒሳ ባላ፣ ካብ ሚሊ ጠኒሳ ስድራኣ ከዓኒ ካብዚ ጠኒስኪ ኢሎም ከዓኒ ነታ ጓል ካብ ገዛ ኣውፂኦማ። ካብኡ ቅድሚ ዝተወሰነ መዓልቲ ካብ እስር ቤት ስልኪ ይድወለና። ተረዲእካ? ሕዚ ዝጠበቃ ኦረዲ ረኺብናዮ ኢና እምበይ ኣነ መእተይ ምኽንያት ግን ንሱ እዩ። ክሕግዞ ዝኽእል ሰብ ስኒእና እዩ። ጭራሽ ሓገዝ ካብ ሰብ የበለ። እንዳ ፖሊስ ኣለካ ጠበቕኡ ተርዳን ኣብ ጠበቃሲ ኣብቲ እንዳ ፖሊስ ለካ ኣለኹ እንተደዊልካሎም ሚሊ ደሊና እሞ፣ ሚሊስ፣ ክንበፅሖ ንኽእል ናብቲ ቤት ምሰቲ ናይ በሪህም ኣብቲ በስመ አብ ወወልድ ወመንፈስ ቅዱስ። አቤት፣ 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 አቤት። ብፍላይ ብዝሒ ቁማል እንተነይርካ፣ ኣነ ሕጂ ብዙሓት ቁማል ነይሮምኒ። ኣብ ሳሕል ከለኹ ብዙሓት ቁማል ነይሮምኒ፣ ብዙሓት ጭብ ነይሮምኒ። ሕጂ ነርግፎም ኢና። ኣንተና ኣዋልድ ኣሕዋተይ፣ እዚ ዘይትስ ኣሎ ዶ ወላ ገዲፍክንኦ? እ? ትጥቀማሉ ዘለኽን? ዘኒት፣ ኣብ ኤርትራ እኳ ምስግና ብርሃኑ እዩ ዝበሃል ነይሩ ተዘይተጋግየ። ኣወዳት እኮ ድሕሪ እዚ ዘይቲ እዚ ዘይጠዓመና፣ ኣይጠዓመናን፣ ወጻኢታት በዚሑ። እዚ ዘይቲ እዚ ከሎ ቀደም ሁማን ሄር ኣይነበረ፣ ቤቢ ሻወር ኣይነበረ፣ እ? ሂብናኩም ኢና ኣይከላእናኩም ኣይነበረ፣ ሽምግልና ኣይነበረ፣ ሕጸ ሻወር ኣይነበረ፣ ኩሉ ኣይነበረን። ብውሑድ ወጻኢታት ናብራ ነይሩ። ሎም ግን በቃ ወጻኢታት ኣብዚሐን ድሕሪ እዚ ዘይቲ እንዳኣሉ ዘይጠዓመና። ድሕሪ እዚ ዘይቲ እኳ እዩ ዘይጠዓመና። እወ፣ ኣቲ ጽብቕቲ ጋመ፣ ዛውዛዋየይ፣ ኣደኺ ጋሻ እንድየን ኣለዋየ ይበሃል ነይሩ ቀደም። ኩለን ዛውዛዋን ዛውዛዋ እየን ነይረን። ድሕሪ እዚ ዘይቲ እዚ ምጥፍኡ፣ መን እያ ዛውዛዋ፣ መን እያ ዘይዛውዛዋ ኣይትፈልጣ። ኩለን ሓደ ዓይነት እንዳገበራ፣ ኩለን ዛውዛዋ ተቐይረን። ኣጋጣሚ ሕልፍ ክብል ምስ ረኸብኳስ፣ እንድሕርቲ ገጸይ ንዓደይ ገጸይ ተመሊሰ። እዚ ዘይትስ ኣሎ ዶ? የለን። ደሃይ ክሓትት ብምባል እዛ ቪድዮ ሰሪሐያ። ኣየሳእነና እስከ፣ ኣየሳእነና። እቶም ትድቅሱ ዘለኹም ብሩኽ ለይቲ፣ ትትስኡ ዘለኹም ብሩኽ መዓልቲ። ጋዜጠኛ ነሽነሽ ካብ ሃገረ ጀርመን። ጉዚ፣ ጉዚ፣ ጉዚ። ክሳድ ጉዚ፣ ጉዚ። ለዊ፣ ለዊ፣ ለዊ። ጉዚ፣ ጉዚ፣ ጉዚ። ክሳዳ ጉዚ፣ ጉዚ። ሕጂ ትርጉም ናይዛ ፋራ ትብል ቃል ብዙሕ ግዜ ኣብ ዘቢለ እያ ትጠፍእ። ንኣብነት እዮም ደቂ ሹቕ ኢና ዝብሉ ሰባት ንሓደ ሹቕ ዘይፈቱ፣ መስተ ዘየዘውትር፣ ካብ ስርሑ ናብ ገዝኡ ዓይነት ሰብ እዮም ፋራ ዝብልዎ። ምኽንያቱ ብናቶም መምዘኒታት እዚ ሰብዚ ናይ ሹቕ ህይወት ስለ ዘይፈልጥ ብቐሊሉ ክምዝመዝ ዝኽእል የዋህ ወይ ከዓ ፋራ እዩ። እዚ ግን ብናቶም መምዘኒታት ጥራይ እዩ። ምኽንያቱ ኣብ እንዳ መስተ ምሕዳር፣ ምትላል፣ ስርቂ፣ ካልኦት ኩሎም ናይ ሹቕ ባህርያት ክትላበስ ጥበብን ተመክሮን ኣየድልየካን ወይ ከዓ ነዞም ባህርያት እዚኦም ክትላበስ ጥበብን ተመክሮን ምድላብ ኣየድልየካን። ብዓብዪ ናይ ሹቕ ባህሪ ዝፍቶ ባህሪ ስለ ዘይኮነ ከዓ ወዲ ሹቕ ብምዃንካ ወይ ከዓ ናይ ሹቕ ባህርያት ብምልባስካ ካብ ፋራነት ክትርሕቕ ኣይትኽእልን ኢኻ። እዞም ደቂ ሹቕ ንብሎም ዘለና ፋራ ዘይክብሉኻ እንተኾይኖም ግን ናይ ሹቕ ህይወት ትፈልጥ ክትከውን ኣለካ ወይ ከዓ ነቲ ዘይቅቡል ናይ ሹቕ ባህርያት ከም ቅቡል እዮም ዘቕምጡ። ኣብ ሹቕ ምስ ዳኸልካ መሬሳ፣ ስዋ፣ ዶና፣ እሰን ደልየ ቀንዲ። ማየን ትሰትያ እንዴ ትሰትያ? ተሸይፈካ። እሰን ደልየ ቀንዲ ቀንዲ። ግን ክሓብጥ ኣለዎ። ክሕብጥ እየ፣ ክሓብጥ እየ። ኣጆኹም፣ ኣጆኹም። ነቲ ናይ ሹቕ ህይወት ተፈቲኻዮ ከዓ ንስኻ ወዲ ሹቕ ኢኻ እዮም ዝብሉኻ። ወዲ ሹቐይ። መርሓባ ናይ ሕማመይ። ኣቲ ወዲ። ውዲ፣ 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 ዲ። ስለዚ ብናይ ደቂ ሹቕ ስነ መጎት ፋራ ዝበሃል ሰብ ናይ ሹቕ ህይወት ዘይፈልጥ ሰብ እዩ። ካልኦት ንፋራነት ብደጋዊ ትርኢት ዝመዝንዎ ሰባት ከ ኣለዉ። እዞም ሰባት እዚኦም በትሪ ዝሓዘ ካብ ሃገረሰብ ዝመጸ ዝመስል ወጅሃት ዘለዎ ጸጉሩ ወይ ከዓ ኣከዳድንኡ ካብ ናይ ደቂ ከተማ ዝተፈለየ ሰብ እዮም ፋራ ዝብልዎ። ደምስ ከዓ በዚ ፋራ ጌርካ ክተቕንዐኒ እንደሊኻ ዶ? ካልኦት ንፋራነት ምስ ቦታ ዘተኣሳስርዎ ሰባት ከ ኣለዉ። እዞም ሰባት እዚኦም ዝኾነ ኣብ ሃገረሰብ ዝዓበየ ሰብ ፋራ ምዃኑ እዮም ዝድምድሙ። ሕጂ እዚኣ ክትንጥር ዘለዋ ነገር ኣላ። ብርግጽ ኣብ ሃገረሰብ እንተዓቢኻ ናይ ቴክኖሎጂ ሕጽረት ክህልወካ ክእል፣ ናይ ሓበሬታ ሕጽረት ክህልወካ ክእል፣ ምስቲ ዓለም ትኸዶ ዘላ ምዕባለ ክትስጉም ከኣ ኣሸጋሪ እዩ። ንኣብነት ኣብ ኤርትራ ኣብ ገጠራትን ንኣሽቱ ከተማታትን ዘሎ ህዝቢ ዝኾነ ማሕበራዊ ኣገልግሎታት የብሉን። እዚ ከኣ ናይቲ መንግስቲ ሓላፍነት እዩ። መንግስቲ ግን ብዙሕ ህዝቢ ዝቕመጠሉ ዓድታት ማሕበራዊ ኣገልግሎታት ክፈጥር ኣይከኣለን። ሕጂ ኣገልግሎታት ኤሌክትሪክ ብሰንኪ ዘይምህላው ጥራይ ዜናታት ክከታተል ዘይክእል ኣሽሓት ህዝብታት እዩ ኣብ ገጠራት ኤርትራ ዝነብር ዘሎ። እዚ ህዝቢ እዚ ብርግጽ ከምቲ ኣብ ኣስመራ ዘሎ ህዝቢ ናይ ሓበሬታ ቀረባ ኣነ ሕጂ መዓት ቁማል ነይሮም ንቐደም ኣብ ሳሕል ከለዉ። መዓት ቁማል፣ መዓት ጭብ፣ በቃ መዓት ጭብ፣ መዓት ቁማል በዚ ብመሸማዕ ገይሮም ዘዘቂቆም ኣውፁልና ነይሮም ተጋደልቲ ዓበይቲ ማለት እዩ። ደሓር ምስ ለመድናዮ ከዓኒ ባዕልና ንዘቆም ነይርና ነቶም ቁማል፣ ነቶም ጭብ። ዓጨቕ፣ ዓጨቕ። መዓት ድምፂ እዩ ዘለዎ። ብፍላይ ብዝሒ ቁማል እንተነይርካ፣ ኣነ ሕጂ ብዙሓት ቁማል ነይሮምኒ። ኣብ ሳሕል ከለኹ ብዙሓት ቁማል ነይሮምኒ፣ ብዙሓት ጭብ ነይሮምኒ። ሕጂ ነርግፎም ኢና። ደሓር በብዓይነቶም ገሊኦም ጣቕ ተብሎም ከለኹ ናይ ከምዚ ቤዝ ናይ ክስታይ ጥዕም እዚኦም ውው ድብሉ ኣብ ሙዚቃ፣ ገሊኦም ከዓ ከምዚ ናይ ኦርጋን ዓጣቕ፣ ገሊኦም ከዓ ጊታር፣ ገሊኦም ክራር፣ ገሊኦም በብዓይነቶም እዮም። ተረዲእኩም? በስመ አብ ወወልድ ወመንፈስ ቅዱስ። ኣቤት፣ ኣቤት፣ ኣቤት። ኣንታ ኣቡነ ገሪማ ኣቦይ፣ ኣንታ ኣቡነ ገሪማ ኣቦይ፣ ኣንታ ኣቡነ ገሪማ ኣቦይ፣ ባዕልኻ ንሰረይ ሓልዋ። ኣንታ ናበይ ገጽና ኢና ንሕቦ? ኣበይ ኢልኩም ዓዳ፣ ኣበይ ኢልኩም ዓዳ፣ ዓዳ ጸሓፉ። ስማዕ እንዶ። እዚ ነሽነሽ እኮ ወዲ ዓድና እዩ፣ ኣብዚ ጋዜጠኛ ኮይኑ። ኣበይ፣ ኣበይ ዓዱ፣ ኣበይ ነሽነሽ? ኣይ ወዲ ዓድና፣ ብዓይኒ ወዲ ዓድና ክትገብሮ ደሊኻ? እንታይ ዛረብ ዘለካ እዚ? ብሓቂ፣ ወላዲተይ እናበልኩኻ፣ ወላዲተይ። ነሽነሽ? ወ? ኣበይ ዲኻ ዓድኻ እስኻ? ዋ። ምሽ ደኣ ሃዘሞ ኢለካ? እሞ ሃዘሞ ድዩ ነሽነሽ? እወ ሃዘሞ ኣብኡ ኣሎ። ሃዘሞ፣ መዓይኒ፣ ኳዓቲት ገለ ኣለዉ። ኣነ ካብዚ ጋዜጠኛ ኮይኑ በቃ ፍሉጥ ጋዜጠኛ ኮይኑ ነሽነሽ። እውእ። ገሪምኒ እኮ እዩ። ንፉዕ ጋዜጠኛ፣ ፍሉይ። ወረ የሕልፋኒ። ሎማዓንቲ ኣነ ሳን ተዛረብ ናዕባ ከሎ ጥብ ከብል ኣይምሸት። Hi, Tata. ሰላም ዲ? How are you? ቤላ፣ ቤላ፣ ትግርኛ ተዛረብ እያ። ትምጅ ለመጭመጭ ኣይትበሊ። ትግርኛ ተዛረብ። ሰላም ዲ? ቤላ፣ ቀስ በል። ከመይ ቀኒኻ ወደ ዓመት? How are you? ገለ፣ ገለ ትብል፣ ትብል፣ እንዲና፣ of course. ትመላ፣ ቆፎ። እንዲ ገለ ትኸውን ትሚላ፣ ያ፣ ባ። ኣታ ስቕ ኢሉ ከቢብ ድንሽ፣ ስቕ በል። ኣታ፣ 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 ደይ መዓረይ፣ ማዕጎርጎር ኢልካ። ባ፣ ኣትና ቀዳማይ ታታራ። ኣይና መዓትና። ታይ ሓሳብ ገለ ተረኺባ ኣላ ጣጣ ዓይነይ፣ ጸቢቅካ ሎሚ ደኣ። ኣቲ ካብ ቀደመይ ዋ፣ ፎርማ ገለ መለ፣ እንታይ ደኣ ንዓኺ ብጀካ ናይጀርያ ዝኽእለኪ ሰብ የለን። ንዓኺ ናይጀርያ ጥራሕ እዩ ዝኽእለኪ። ሓበሻ። ሊስን፣ ኣነ እሞ ናይጀርያ ደይፈቱ፣ ንዓኻ ፈትየ ኣለኹ። ናይ ብልቢ ዝነገ ሕጉሻ ይኽእሉኹን እዮም። ናይጀርያ ጥራሕ ንዓኺ ቦስ ተዘእትዉ። እንደ ወያል፣ እንታይ ኻ ናይጀርያ ገለ ትብል? ኣውደ ዓመት ከመይ ሓሊፉ? ድሕረኻ ኣሎ። ኣውደ ዓመት ከመይ ሓሊፉ? ኣውደ ዓመት፣ ያ፣ ገለ ዓይነት፣ ገለ ደይ መዓርያ፣ ወይኒ። ቤላ፣ ቤላ። ቤላ፣ ብኣኽ ወገን፣ ከመይ? ቤላ። ኩሉ ሰናይ? ኦፍሳይት ኣብዒድካ። ወይ፣ ሳክቲ፣ ያ፣ ወጤ ውዒለ ገለ መለሲ። ያ፣ ንፋስ ቤላ፣ ማይ ሃሪሙ ገለ መለ ኸን ቤላ ወይዘር ኣሎ፣ ገለ ዓይነት። ያ፣ ናይስ ወይዘር ኣሎ፣ ግን ኣብ መንጎ እንዲ ማይ ድመጽእ ኮይኑ። እወ፣ እሱ እንዲ መሲዋ ናይ ዓዲ እንግሊዝ፣ ያ፣ ማን ያ፣ that's why። ያ። ያ። ከመይ፣ ኣብ በርሚንግሃም እየ ዘለኹ፣ ምሾ? ኖ፣ ኖ፣ ማንቸስተር። ብልቢ? ዳና ተራኺብና ገለ ዘይንፈልጥ ዳ፣ ማለት እዩ፣ ማዕረ። ተለሊልካኒ እንዲኻ፣ ጣጥ ዓይነይ። ተለሊልካኒ ገለ ገለ ትብል እያ፣ እንታይ ግዜ ስኢነልካ ዶ ትብል እያ። ትብል ግዜ ይኮን ትኸልም ገለ መለ እያ። ኖርማል እዩ። ኣይደልን እየ። ወላ I love you ከዓ ከይትብለኒ። ኖርማል ድዩ? ኣታ እዚኣ፣ ኣታ፣ ኣታ እዚኣ። እምበይ ከይብለኪ ነይሩ። ወዲ ኣተኸ ወይ ተጀመረ ኹናት። ያ። ሚኪ እንደ ናበክ ሚኪ ተቃጠብዮ። ሚኪ ዳ ሰብኣይ ድያና እንዴ? ዋ፣ ሰብኣይ ድያና ይኹን ከ ኣነ ንዕምበይ። ድያና ናተይ ድያ? ናንተ ድያና ገለገለ ትኾና እያ ትብል። ሸላይ ፎትያ እዩ። ሲንግል ዲኻ ዘለኻ እሞ? ሸላይ ፎትያ እዩ። ኣነ ሰይቲ የብልዮ። ሸላይ ፎትያ እዩ። እሞ ደይ ንላወጥ? ኣይ፣ ናይ ክንላወጥ ኢና። ምኽንያቱ ኖ፣ ሸላ ላዕዮ እኮ ዓርከይ እዩ። ትንፋስ። እሞ ንዲና እኮ ወሲድዋ። ኣታ ሸላ ሓቃ ድያ? ዋ፣ ቸቸት፣ ዲኑ መሓዛ እንድያ፣ ዲኑ ዳ መሓዛ እኮ ንዓኻ እንድያ። እዎ። ናይ መሓዛኻ ኣይኮነትን። ኣነ ለለ ጓል ከረን፣ ጓል ከረን ዲኒ ስምክን? ኣነ ጓል ከረን? ንሕሻ ሓደ ግዜ ስም ጌጋ። ጓል ኪሮስ። እዋ። ጓል ኢላስ KI ጥራሕ እያ ትርእላ። ኣነ ስኺስ መሓዙት እንዲና እቲ ጓል ኪሮስ። መሓዙት ተበሉኻ ኸ ናይ ቀደም ካብ 1995 ኣትሒዝና። ትንፋስ እንደይ እሞ ቃሎ ቆርጢምና ገለ ለይዓበና ብሓደ ሓመድና ቋሓምና ገለ። ስምዐኒ እንዶ ሚኪ። ወየ። እታ ኣነ ንስኻ እንድበልዓናያ ጸጸር እኮ ከብደይ ኮይና እምኒ ኮይና ገጅፋ። ኣቤት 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 ኣቤት። ኣታ ሸላ ተረዲእካ ድዩ? ኣብ ከብደይ ቦቂላ ማለት ተረዲእካ ድዩ? ኣነ ኣይተረዳእካ ሸላ? እወ፣ ኣፍቂራትካ ማለት ድዩ? ኣታ ይኹኒ፣ ኣብ ከብድኻ እንታይ ድዩ ዝብቀል ሸላ? ኣታ ንዓይ። ከመይ ገይራ እታ ጸጸር ዋ፣ ከምኡ ይሓሰብኩዎን ሚኪ ኣነ። እንድዒ ሸላ ኣይተረዳእካይ። ዩ፣ ኣነ እምኒ ቦቂሉ ኣብቲ ከብደይ ጸጸር ነይሩስ እምኒ ቦቂሉ ኢለ። ኣበይ ትነብሪ ጓል ኪሮስ? ነውረይ። ኖርወይ? ያ። ናርወይ? ኖርወይ፣ ኖርወይ። ናርወይ፣ ኖርወይ። ሰብ ምሳኻ ናዋግዕስ ኣይድብሮይ። ኣይድብሮን? ኣይድብሮይ። መን እንታ? ሰብ በቃ ዝኾነ ይኹን ሰብ ናዋግዕ ምሳኻስ ኣይድብሮይ ባ። ኣይድብሮን እዩ። እንታይ ማለት እዩ ይድብሮ? ሰብ ኣዴ ጋር ያ በል፣ ኣይ፣ ግን ኣይተረዳእኩኻን እዚኣስ፣ ሓቂ ዘረባ። ሰብ ምሳኻ ናዋግዕስ ኣይድብሮይ። ኣታ በለካ ኬታ ኻቲ ድበር ኻቲ ዘርሓ። ኖ፣ ኖ። ምሳኻ ናዋግዕስ ኣይድብሮይ ባ። ኣይድብሮን? ኦ። ኣይድብሮን። እንታይ ማለት ኣይድብሮን? ኣይስልሽን። ኣይዞኻ። ያማን ተባዕታይ ስፖርትኻ ጥራይ ምስራሕ። ስፖርትኻ ዝተሰራሕካ ማይ ጥራይ ትሰቲ፣ ስፖርትኻ ትሰርሕ፣ ማይ ጥራይ ትሰቲ፣ ትጎይ። በቃ። ወዲእካ ኣለኻ። እንስሳ ትቕየር፣ እንስሳ ዘገዳም ትቕየር። ወዲእካ ኣለኻ። እንታይ ክትገብሩ? ሴክስ እንዳረኣካ ቪድዮ ትመልእ። ፖርኖ ትመልእ፣ ቦገር። ኣረ፣ ዓርከይ፣ ይሞት ኢኻ ግን። ያ፣ እንታይ ስራሕ እንዲ፣ ሞያ እንዲ፣ እንታይ ሞያኻ ግበር። ሞያማ ሞያ እዩ፣ ዓርሱ ዝኸኣለ ሸላ። ዮ፣ እንታይ እዚ፣ ዮ። ኣነ ኸኣ ክሊፕ ስርሓለይ ገለ ትብሎ መሲልኒ እኮ እዩ ጸኒሑ። ክሊፕ? ከምኡ ትብሎ ዘለኻ መሲልኒ ጸኒሑ። ላ፣ ያ፣ መመራ፣ ያ። እንታይ ክሊፕ ንመን? ንምንታይ? ንሚኪ። ፖርኖ? እንታይ ፖርኖ? ሊ እስር ቤት ተኣሲሩ ብምንታይ ከም ተኣሰረ ክነግርዎም ኣይከኣሉን። መስክነይቲ ሓንቲ ጓል ሰንዓፈ ካብ ሚሊ ወሊዳ ጠኒሳ ባላ፣ ካብ ሚሊ ጠኒሳ ስድራኣ ከዓኒ ካብዚ ጠኒስኪ ኢሎም ከዓኒ ነታ ጓል ካብ ገዛ ኣውፂኦማ ከዓኒ እታ ጓል ከዓኒ በቃ ኣብ ሓደ ገዛ ተሓቢኣ 400 ገዛ ክራይ እንዳኸፈለት ብሽግር ትነብር ኣላ። ዋይ ሓቆም እዮም፣ ስድራኣ ሓቆም እዮም። ምክንያቱ ካብ ሚሊ ክትወልድ ንሚሊ ኣብዚ ሶሻል ሚድያ ስለ ዝርእይዎ ጓሎም ካብ ሚሊ ምውላዳ ጓለይ ነይራ ተትኸውን ከ ሓቆም፣ ሓቆም። ስለዚ ናጣጣሙ ዕንዲ ናብቶም ከምኡ ከዓ ናብቶም ገምሽ ላዕላዕ ኢልኩም ክትልምኑ ትውዕሉ። እዚ ወዝቢ ጓል ኣንስተይቲ ጠጥንሱ ስድራኣ ስለ ደይቅበልኹም ካብ ሕጂ ስርሑ ንብለኩም ኣለና። ኣቦይ ኣደይን ከም ነዚኣ ጓል ካብ ሚሊ ጠኒሳ ዘላ ሓቁኹም ኢኹም። ርድኣኒ፣ ኣነ መሊከት ትኾን ጓል ኣይቦን ጓል ኣይኮን ድመይ ክላራ እኮ ኣይመሃብክዎ፣ ኣይመሃብክዎ፣ ወላ ክራር ኣይመሃብክዎ። ግን ካብ ኮነ ካብ ወረደ ኣልቀደር ቀደር ዝበሃል ኣሎ። ቀደራ ናታ ስለ ዝኾነት፣ ናታ ዕጫ ስለ ዝኾነት ከምኣ ኮይና ኣላ ጠኒሳ ኣላ ካብ ሚሊ። ሞት ኮይኑ እንኳ ኣይመፀ። ጓልኩም መይታ ትኾን ከዓ ኣይትመውት እያ። ስለዚ ከምኡ ክትሓስብ ኣለካ። እግዚኣብሄር ናብ ጓለይ ዘምፅኦ ነገር ሓሲብዎ ስለ ዝፀንሕ፣ በቃ ካብ ፍቓድ ኣምላኽ ዝወፅእ የለን። ካብ ፍቓድ ኣምላኽ ስለ ዘይወፅእ ከዓ ሚሊ ወሊዳ ኣላ። ንሚሊ ከዓ ክንዕሪ ኢና፣ ሰብኣይ ክገብሮ ኢና ሕጂ። ሰብኣይ ሕጂ ካብዛ እስር ቤት ነውፅኦ ከመይ ገርና ነውፅኦ ንሓስብ ደቂ ኤረይ። እንድዒ ዕጫ ድዩ ራይሞ ክበፅሕዎ መቸም ኣጥኒስዋ ኣለና እዛ ጓል ሰንዓፈ። ጠኒሳ ከላ ግን ኣብዚ ሚድያ እንታይ ገብር ነይሩ ሚሊ? ይሰክር ነይሩ፣ ጎሎ ገብር ነይሩ፣ ገለ ገብር ነይሩ። ኣትሊስት ክብሪ ጓል ኣንስተይቲ፣ ክብሪ ውላዱ። ምስ ጓል ኣንስተይቲ እንድሕር ወሊዳትልካ እኮ ሃፍታም ኮይንካ ማለት እኮ ኢኻ። ሕጂ ኣነ ዘሐጎሰኒ በቲ ይጉሂ፣ በቲ እቲ ዝዓበየ ከዓ ተሓጒሰ ማለት እዩ። ምክንያቱ ሚሊ ጓል ከጥንስ ከሎ ትሕጎስ። ፍረ ዘርኢ ናይ ኣቦታቱ በቃ ብላሽ ኣይጠፍአን። ወዲ ስውኣት ኮይኑሲ ብላሽ ኣይጠፍአን። ኣሎ ብህይወት ማለት ኣፍሪልና ወሊድልና ኣሎ። ግን እቲ ውላድ ክመፅእ ከሎ እታ ጓል ኣንስተይቲ ትሕጎሰሉ፣ እሱ ዝሕጎሰሉ ኮነ ኣፍሪካ ሰሪርካ ሰሪርካ ምኻድ ኣይኮነን። እቶም ስድራ ከዓ ካብ ኮለ ገፋ ጓልኩም በቃ ክጥፍኣና ከዓ ዝተመዓረ። ከም ኣቦኣና እቲኣ ከይትጠፍኣና ስምዒትኩም ርድኣኒ። ኣነ ጓለይ ነይራ ተትኸውን ሞይተ ሞይተ ኣይምሃብክዎን ኣነ ኣለኩ ብኮንፊደንስ ኣይምሃብክዎን። ግን ኮይኑ በቃ ኮይኑ። ስለዚ ካብ ኮነ ከዓ እንታይ ሞ ተገብሩ ደኣ እሞ ስድራ እዛ ጓል ሰንዓፈ ሓፍትና ከይጠፍኣናሳ ሕጂ ኣነ ብጅዋ ክረኽባ እየ። ትማሊ ኮነ ተማዕርኽቱ ጥራይ ረኺበዮም፣ ተገዲሰ ረኺበዮም። ተገዲስኩም ደዊልኩም እንዳሓተትኩምሉ ዝትሉ ታች ንሚሊ ምስኡ ትፃወቱ ምስኡ ገለ ምስኡ ገለ ገለ ትውዕሉ ነርኩም። ፕሮፋይል ጌርኩም ዮ ሚሊ ዓርከይ ምንታይ ዓርሰሊዝ ሚሊ ዓርከይ ሚሊ ዓርከይ ቃል ብተግባር። ሕጂ ሚሊ ማኒ የድልዮ ኣሎ ጠበቃ ክንገብረሉ ዝለዓለ ጠበቃ ጌርና እንታይ ከም ዝገበረ ክንፈልጥ እንታይ ኣበይ ከም ተእተውዎ ከዓ ክንፈልጥ። ስለዚ ነታ ኮለል ትብል ዘላ ብጥንስታ ጓል ኣንስተይቲ ንዓኻ ድርዒ ክንኮና። በርሚንግሃም ኣይኮንካ ትነብር? ኣነ ለንደን እየ ሸላ። ካብኡ ግን ዋላ ለንደን ኮይነለ ሙዝለካ ኣለኹ ምስ መብርሽ ማለት እዩ። ኣሜሪካ ለሎ ምስሩ ማንም ሰብ ኣብዚ መፂ ሸላ ኣነ እግዚኣብሔር ይብለካ ኣለኹ። ህንዲ ሰብ ዝተጨኒቁሉ ዝተተባሂለ ለዓየ ዕሸት እዩ። ዕሸት እየ ኢለካ ኣለኹ። በቃ ሓሺ እዩ ዝሰብ። ካብኡ ቅድሚ ዝተወሰነ መዓልቲ ካብ እስር ቤት ስልኪ ይድወለና። ተረዲእካ? ልዝላዩ ኣሜሪካ ለሎ እዩ ደዊሉ ዝመብርስ። ካብኡ ሰለስተ ግዜ ኣርባዕተ ግዜ ተደዊሉ ኣጋጣሚ ኣብ ለይኮን ቦታ እዩ ነይሩ። ከይተለዓለ እዛ ስልኪ ከይተለዓለት ትውዳእ። እዛ ስልኪ ትዕፀ። ካብኡ እዛ ስልኪ ደዊሉ ልዓየ እዚኣንስ ና እስር ቤት ስልኪ እኒኦ እሞ ይደወለሉ ኢሉ ዘን ስልኪ ይልእኸለይ። እዚ ቅድሚ እንደይ መዓልቲ ይብለካ ኣለኹ መሲልካ ሸላ? ቅድሚ ኣርባዕተ ወይ ቅድሚ ሰለስተ መዓልቲ እዩ። ያ፣ እዚኣ ሕጂ ተረዲኻኒ? እዚኣ ናይ ሚሊ እኮ እያ። ሕጂ ሚሊ እንታይ ይበሃል? ኣብ ቤት ምሰት እንታይ ዲኻ ትበሃል መሲልካ ይበል። ናብ መን ክነደውለካ እዮም ዝብሉካ። ኣብ ቤት ምሰት ናብ መን ክነደውለካ? ናብ ስድራኻ ወይ ናብ ሓዊ እንተሃሊካ ወይ ከዓ ሰበይቲ እንተሃልያትካ ናብ መን ኢኻ ክነደውለካ ይብለካ። ካብዞም ሰለስተ እዚኦም። ሕጂ ንሳ ዲኻ ትወሃብ ኣብ ዝኾነ እወ፣ ቁፅሪ ዘለካ ማለት እዩ። ኣብ ቴሌፎንካ እንተሃሊኻ ተዳህል፣ እታ ቴሌፎንካ ትወሃብ፣ ኣብዚ ሴኩሪቲ ጠጠው ኢሎም፣ እታ ቁፅሪ ስጋብ ትምዝግባ። ሽም መን ይበሃል? ገለ ኢሎም፣ እታ ቁፅሪ ኮንትሮል ገሮም ሂቦም ይደውሎምሉ። ግድን ደዊሎምሉ ሕጂ እያ። እታ ቁፅሪ ግን ክትምለሳ ኣይትኽእልን ኢኻ እታ ቁፅሪ ንሳ። እዎ። እዛ ስልኪ ካብኡ ከምዛ ኣለካ ኣለኹ እያ። ተረዲእና እኮ፣ ከም ዘይሰርሕ ተረዲእና። ግን ሓደ ሰለስተ ኣርባዕተ ግዜ ኩለን ሞኪርናየን ምስራሕ ኣቢናን። ተረዲእካ? ያ። እዎ። ካብኡ እንታይ ክንገብር ንኽእል? በቃ ሕዚ ወዲእና ኢና። ዋላ እዚ ስልኪ ለ ተጸቢናዮ ሰለስተ ኣርባዕተ መዓልቲ፣ ክምለሰና ይኸኣለ። እንድሕር ኣነ ሕዚ ከምዚኣ ኢለ ተናጊረ ግን እንድሕር ዋላ ዘን ቪድዮ ተቢለን ዝብል ዝደወለሉ ሰብ ወይ ተሃልዩ ገለ እንድሕር ካሊእ ሰብ ሃልዩስ ክናገረናስ ደሊና እዩ። ተረዲእካ ሕዚ? ሕዚ ዝጠበቃ ኦረዲ ረኪብናዮ ኢና እምበይ ኣነ መእተየ ምክንያት ግን እሱ እዩ። ክሕግዞ ዝኽእል ሰብ ስኒእና እዩ። ጭራሽ ሓገዝ ካብ ሰብ የበለ ገለገለ ኩሉ ነገር ባዕለይ ክሕግዞ እየ። ጥራሕስ በቃ ልዚ ጠበቃ ኢና ለኒሩ ዝጠበቃ ለ ተረኪቡ እዩ ሕዚ ኦረዲ በቃ። ካብኡ ሓድሽ ነገር ተሃልዩ ኣፍልጠኩም እየ። ዝኾነ ኔካ ዝሰብሎ ብዙሕ ስለ ዝናገር ኣሎ ኣፍልጠኩም እየ። ያ ማን ያ፣ thank you, thank you, thank you ማን ዳዓልካ። Thank you ታይ። ሰብ እያ፣ ሰብ እያ ማን ዳዓልካ። ሰብ እኮ ከማኻ እኮ ከምዚ ምርካብ እኮ ሰብ እኮ ብዙሕ ኣይለን ኣብዚ ዓለም ትፈልና። ከምዚ ሰብ ብሕልኖ ዝገብር ሰብ እኮ ብዙሕ ኣይለን ኣብዚ ዓለም። እዚ ኣሜሪካ ለሎ ህፋልጥ መፂኡ ባዕሉ ክናገር ትሰምዑ ኢኹም። ሓደ መዓልቲ ከእተየ እሞ ኮፍ ኢልና ንሰምዖ ኢና ኩለን። ማርያምን ኣቦኡ ድዩ? በቃ ኣቦኡስ ኣነ ማርያምን ሃሞዮም ተጨነቐሉ። ሰብ እዎም ኣዕርክትና ልኢኽናስ ቪድዮ ከምዚኣ ገይረ በቃ እሱ ለምእንታን ደስ ክብሎ ቪድዮ ናይ ኣዕርክተይ ከይዶም ላብ ዳሚል ገዛ ዝመጀመርያ መዓልቲ የለካ ኣለኹ እዚ በቃ ምንም ማንም ሰብ ከይፈለጠ ናሃለ ዋላ እንታይ ትበሃል ናሃለ ተደዋዊልና ገለ ምስራሕ ምስ ኣበይና ማለት እዩ። ካብኡ ላብ ገዝኡ ከይድና ቪድዮ ሃምዚ ጌርና እዛ ገዛ ብሃምዚ ኢና ንሓበርናያ። መጀመርያ እንታይ ትበሃለ ነይሩ እዩ ለሃምዚ ተዓፀፍ ገለ ንብሎ ለሃምዚ ይዕፀፍ እዚኣ እያ እዛ ገዛ ኣንኳሕኩሕ ገለ ቢኒ ዝበሃል ኒ በርሚንግሃም ላዕያ ዓርከይ እሱ ኢና ሓገዘና። ኣንኳሕኩሕና ኣንኳሕኩሕና ላውዚ ጋርደን ሃምዚ ዜርና ገለ ስኢናዮ። እዛ ጋርደን ግን ምሕላፍ ኣብያትና ተቆሊፉ። እዚ ገዛማ ሃምዚ ኣፓርታማ ዓይነት እዩ። ካብኡ ሰብ ንፈልጦ ሰብ የብልና ኣብኡ ኣብዚ ገዛ እሱ ዝነብር ገለ ሳክትዋ ነይሩ። ካብኡ ምስ ተኣሰረ ምስ ፈለጥና ግን ባይ ኖርማል ምእሳር ማ ይተኣሰር ወዲ እንዲ ገለ ኢልና። ያ እንቋዕ ካልእ ኣይኮነ። እንደይ ዝከታተለሉ ሰብ ግን ከም ሓዊ ኮይኑ ዝከታተሉ ሰብ ግን መብዛሕትኦም ትፈልጥዎ ኢኹም። ጀስት ቢሊቭ ዝበሃል ኣካውንት ፋሚሊ ኣብዚ ዘለኹም ማለት መብርሽ ዘለዋ ኣለኹ እስካዕ ሕዚ ኣብዛ ዝኒኣ ቁፅሪ 1 ዘሎ ማለት ሚሊ ኪንግ ዝብል ኣካውንት ዘለዎ ብዛዕባ የነዋጋ። እሱ ድዩ ሓዉ? ሓዉ በልዮ ዓብዪ ሓዉ።